فيلمنا أنت جمر تشاوز تبهالت حلما ناي تيكاندو شامبيون مسعر زخونة تقوال نري آب كل عنتا ولدا سلزمتو نسا كعا آب زد حنان زعبيان ناي تيكاندو مسلطن زلو يانغ تنبر نسا أبو سلطنا ولا أي تركب كم سراحتنيا ناي قزا سراحتي بناي تيكاندو من قصقاسات سلقتكناون أزيد أنكارا كوينايا اتي زعبيا سب أي ناي بعلو ولاد ولا كوا انتها ليتو نسا قن مسؤو أي تنبرن نتشاو كل جزء تحجزا شانجلين استبهات قرب عركاون ألاتا بخالق جزء دم هاوز بهالقوال عام سكوريا زنبرقت ملاقوا أنت سعارة حنتي ناي كوريا قوال مزياقن هاو اتي قدم زي سعارة بمش برباري مرمراخ قبل اللي دل إيه أنت بل نسكعة كل سبز السعار كوو بمش بربار إيو إلهم زحسبو أنت خوينم كابزن دحار كمرمري بخالق جزء ناي تشاو زعبيا أبو قالو نقفيتا أنت بسحا تشاو مزياد حق زامو كيف لتقت نتحد ودي نعملت ولاكوا أنت زررتو نساقن نشوايت فتيان بسبحيتو عبتي بهراو فيستيفال ناي سونغ بيت تمرت ممهر مدنقعي بقعتو يري نسا كترخبو أنت خيد اتم تمهارو بقليل نكسبر مأنتان ناي عنزيتي قورة رات بمتابقي إنا تابقوو تريو كابو اتي ممهر سقن ختبل ولاكوا أنت نقرا سلذي تسمامعت كلهم يقللو تشاو أبزناب كوينا كوف إلى أنت بكي أبقى سلا نسا تجأنيقو ناب عركا يدول اللامو نساون آمنا ناب قدت وسدا ناي تشاو عركا أبستمهر البيت مرتوشتي ناي سريت سرح رقيبات الله دس إلوا مسرح تجمر حدا تمهروني تشاو انتر بشواد ما اتي ممهر رباي يغزعم بخالق زيانغ أبقى ناي بيت سبو فوتو النار عيك أدم أبناتو ولدر استفتر ناي مش بربار ورا مسمعات بزبز حاوردت كمي كام زموتت يحسب بخالق تشاو هاريمان أمرت زودقاتو ودي نعا نمبقال بقرو يهارمامو نبسا سحتات ودو نسوم قادفو موا مسكدو حدا ودي نابو مزيو نتشاو نابقو زي حزواي خيط ازي يوان زبها القلعة باندجي أسر الله يخون مبر أبتينا يونغ بيت مرتوشت أبزل حريف كذا كم حكيم كوين زنبر أنت قون نسو أبتي بيت مرتوشت زلو كبر ممهر ود بمخانو نايتي بيت مرتنا يقص على بعلوانا نسويو مسكينا كتوص أنت بالتطوية بلامو قبل من وقتي زخون عيت قدعت أنت قاتي موكي نابز مسيخي حكمنا كترخبي تغيليخي بخالي قص نتشاو بقول زهار ما ودي كابت بيت مرتكب برر انت بل نساقن شعب غلطفنا بأمزيقا اتتفقات كلو نبعلا وسيدا تدحنو بزي كعا اتهم تمهار كلهم يعرق تيخونو ابتغلي كوينا انت جنق يواني رئيامو سلحاد نقر انت جانيقكي او انتاوي اتحساسبا كلكي قبا بسبحتو مسناي رباي قويجلل من مدن مكبر كالات قولعي مزمو كاب اتو منغو اتحانت قولعا قدم حجي هاو بمجبر كتوقص زنبرت قواليها مسؤم احريقا نكورر تقبر مو تنكرا سلا زنبرت بقر هاريما بقللو تسعرن نتوم تمهارو كلن ان حجاجات جاو حريقا نمقطام ناب قدمي تخيد انتخونا قن اتا قولعا مجمرا انا مسناي بيت تمرت سراحتنيا اي قاطمن ولا كوا انت بلات دحار قن نعا تمرتن مهاب تسمامع تشاو بزي تصبيتو كونتات كلتات تقيمة انت السعرا ابتي بوتاز نبر تمهارو كله من ربعين يدنو بتصبيحتو ابا نابتي بيت تمرت مسيئو نتيه حلافي ممهر ابتي بيت تمرتوشت انعاء نايتي كان سلطانا نكهبا ولا كو حدرا انت بلو نساقيد نعاي حدا مهر ترأيو زلو نسوون جيانغ بعل ايو انت بالقن حميم وسلاز نبرا ابتبوتا نفس السحيتو يودو تشاو انا بخيت رئيوا رباي حزنا الله ابتي هوسبيتال ناي شربا مقبي انت دالو الناس رحت كلادك اسي وسدامو رباي موزي اكلال نيت مسكدنا اتي شربا سريحو يعشقو نقول شاونا أبا أنت خيد نوع ولا أنت سأنتو بدبدب أبسونج بيت مرتوشتيت تمهارو نابشينا عالم الخود در معلت أنت وسحقن أنا برقص أنينات مزيا كرياكي كبرتا تعك يزبل ورقات تركب بسبحتو هاو إن حفتو تنجيو نريو نساون لكعك محاوا هاو بزح ودراتن ميداليات نسعرت بمخانا كلتي محاون حفتن أبشينا وشتي هبوباتيهم نابزي بممزعاتين جيو لكع كم قدم تفوتي سلا زنبرات مجمريا نيا أو كترخبو تمزق دحر قرب كزاقن يوان أب كلناتو السعالة فوتو انت رأي نسو هاو تنجيو إنا رباي كلهم ناي كلناتي عرختي أمنيرو تنجيو إنا يوان حبيرهم كلو تاو بدقا خوينا انت رأيهم تحزن كتخيد انت بالتطوية بلامو مستنجيو أمزي يلاليها
ኣብ ግንባራ ስለ ዘሎ ጉድኣት እንትሓታ ንሱ ስለ ቻው ክጭነቕ ብምርኣያ ንቻው ምጽላእ ትጅምር ብቕንኢ ስምዒት ሓቢራታ ልምድ ክትገብር ብምውሳድ ትጎዳ ቻው ናይ ቴኳንዶ ብቕዓት ዝተጻሕፈሉ መጽሓፍ ሓደ ሰብኣይ ይህባ ካብኡ ሃው መኪና እናገንሐ ስልኪ እንትናገር ቻው ከዓ እቲ መጽሓፍ እናንበበት ስለ ዝነበረት ካብ ከቢድ ሓደጋ የድሕና ካብኡ እስኪ የመስግን የበልኒ እንትብላ ወላ እኳ ህቡብ እንተኾነ ንሳ ግን ስለ ዘይትፈልጦ ገሪምዎ ናይ ቴኳንዶ ቤት ትምህርቲ ሽም መን እዩ እዚ ነገር ንዓኻ ከጭንቐካ ኣይግባእን እንትብሎ ሃው እቲ መጽሓፍ ብምምንጣል ክርብሻ ይፍትን እሞ ብእግሪ ሃሪማ እቲ መጽሓፍ ትምንጥሎ ንሱ ድማ ብድፍረታ ተማሪኹ ስልኪ ቁጽሪ ክትህብኒ ትኽእል ዶ እንትብላ ገዲፋት ትኸይድ ካብኡ ንድሓር ሃው ንብዙሕ ዓመታት ኣብ ሆስፒታል ዝደቀሰ ተኣዲኡ ንምሕታት ይኸይድ ኣብቲ ሽዑ ሰዓት ቲንግዩ ፍዮሪ ሒዛ ናብኡ ትመጽእ እሞ ሃው ከዓ ኣነ ብዙሕ ውድድራትን ሜዳልያታትን ስዒረ እንተኾነ ግን ናይ ቤተሰብና ሽብ ቅድሚ ምርካበይ ሓደ ሰብ ክስዕር ይደሊ እቲ ሰብ ከዓ ናይ ቁልዕነት ዓርኩ ዮአን እዩ ኣብ ቀደም ግዜ ናይ ሃው ኣደን ናይ ዮአን ኣደ ውድድር እናገበራ ከለዋ ናይ ዮአን ኣደን ናይ ሃው ኣደ በእግራ ሃሪማታ ናብ ሆስፒታል ከም ዝኣተየት ንርዳእ ካብታ ግዜ ንሳ ንድሓር ንዮአን ይጸልኦ ኣብ ዝቕጽል መዓልት ናይቶም ኣናእሽተይ ቆልዑ ውድድር ይጅመር እሞ ናይ ሶንግ ቤት ትምህርቲ ሰለስቲኦም ኣባላት እቲ ናይ መጀመርያ ዙር ይስዕሩ ካብኡ እንትወጹ ቻው ናይ ቀደም ቤት ትምህርታ ተምሃሮን ምስ እንጀራ ሓፍታ እንትራኸብ ምስ ናይ ሶንግ ጉጅለ ሓቢራ ጠጠው ብምባላ ሕማቕ ቃላት ይናገርዋ እንጀራ ሓፍታ እውን ንስኺ ክሓድት ኢኺ ልክዕ ኣብቲ ሽዑ ሰዓት ሩባይ ኣብ ቅድሚ ኩሉ ሰብ ኣብ ጎኒ ቻው ጠጠው ብምባል መምህር ጃንግ ባዕሉ እዩ ኣብ ሶንግ ቤት ትምህርቲ ዘእትያ ኢሉ ይከላኸለላ ብጽቢዕቱ ካብቲ ቤት ትምህርቲ ወጻኢ ንቻው እናትጸንበያ ከሎ ንሳ ብምሉእ ትኹረት ልምምድ እናገበረት ይረያ ብቕልጡፍ ካብታ መኪና ወሪዱ ናብኣ እንትመጽእ ስለ ዘይረኣየቶ እንትለማመድ ብኢዱ ጠጠው የብላ ጎበዝ ምዃና እንትርዳእ ንዓኣ ንምርባሽ ኢሉ ብማህረምትኺ ተጎዲአ እየ እናበለ ምሕዛን ይጅምር እሞ ንዓኻ ክጎድእ ዝኾነ ዓይነት ምኽንያት ኣይነበረን ኢላ የቕሬታ ትሓቶ ብሓቂ የቕሬታ ክትብልኒ እንተደሊኺ ምግቢ ጋብዝኒ ይብላ እሞ ናብ ሓደ ኣዝዩ ክባር ቤት መግቢ ይወስዳ ቻው ናይቲ ምግቢ ዋጋ እንትርኢ ገንዘብ ስለ ዘይነበራ ሰንቢዳ ናብ ሸቓቕ ክኸይድ ኢላ ምኽንያት ፈጢራ ብምውፃእ ቦርሳ እናርኣየት ጠጠው ትብል ንሱ ከዓ ገጻ ርእዩ ዋላ እኳ እንተተረዳኣ እቲ ሒሳብ ከም ዘይኸፈለን እቶም ሰራሕተኛታት ክሕዝዎም ከም ዝኾኑ ብምምሳል ናይ ቻው ኢድ ሒዙ ካብቲ ሬስቶራንት እናሃደም ይወፁ ካብኡ ግን እቲ ሒሳብ ቀዲመ ኸፊለየ እየ እንትብላ ሓሪቓ ገዲፋት ትኸይድ ሃው ብመኪና እናተኸተለ ይቕሬታ ይሓታ ንሳ ከዓ ብቁም ነገር ኣነ ኣብ ህይወተይ ብዙሕ ችግር ኣለኒ ከም ቤት ትምህርቲ ናይ ቴኳንዶ ልምምድ ናይ ትርፊ ሰዓት ስራሕ በዚ ምኽንያት እዩ ብዙሕ እንትለማመድ ብቕዓተይ ምምሓሽ ኣብዩኒ እንትብሎ ሃው ዓለም ለኻዊ ሻምፒዮን ዝሰዓረ ብምዃኑ ናይ ቴኳንዶ ክእለታት ስለ ዝፈልጥ ብዝግባእ ይሕግዛ እሞ ደስ ኢልዋ ንሃው ሽማ ነጊራ ገዲፋት ትኸይድ ቀፂላ እቶም ክእለታት ብምጥቃም ኣብቲ ቤት ትምህርቲ ውሽጢ ኣዝዩ ሓሪፍ ብቕዓት እናርአየት ብኸቢድ ኩነታት ብምልምማዳ ምኽንያት ግን ኣብ እግራ ብዙሕ ጉድኣት ይበጽሓ ዮአን እውን ኣሕዚናቶ ከም ሓኪምነቱ ኣብ እግራ መድሓኒት እናቐብኣ ከሎ ቲንግዩ ትመጽእ እሞ ትቐንዕ ዮአን ምስ ወፀ ብቕልጡፍ ናይ ጉድኣት ምኽንያት እናፈጠርኺ ደጋጊምኺ ናብኡ ከይትመጺ ካብኡ ተትርሕቐ እዩ ንዓኹ እውን ዝሓይሽ እንትብላ ብንግግራ ኣዝያ ሓዚና እናበኸይት ትወፅእ ካብኡ ዮአንና ቲንግዩ ናይ ቁልዕነት ፍቑራት መንባሮም እንትርዳእ ካብ ዮአን ክርሕቕ ኣለኒ ኢላ ተሓስብ ብጽቢዒቱ ናይቶም ኣናእሽቲ ቆልዑ ውድድር ካልኣይ ዙር ይዳለው እሞ ሩባይ ብናይ ቻው ጥንካረ ዝለዓለ እምነት ስለ ዝነበሮ ካብቲ ውድድር ቅድሚ ሓደ መዓልቲ ብዙሕ ልምዲ የምህራ እሞ ብጽቢዒቱ እቲ ውድድር ይጅመር ሃው ብዓለም ለኸ ደረጃ ዝስልጥን ጉጅለ ጎበዝ ተምሃራይ ዝተመረጽ ኣሰልጣኒት ሒዙ ቻው ንምርኣይ ናብቲ ውድድር ይመጽእ ቻው ክትጋጠም ናብቲ መድረኽ ምስ ወፀት ንሳ በታ ዝተጎድአት ቆልዓ ተኪኣ ስለ ዝኾነ ንዕቐምዋ ኣብቲ ቦታ ዘለዉ ሰባት ኩሎም ብሶንግ ቤት ትምህርቲ ምሕጫጭ ይጅምሩ እዚ ምስ ሰምዐት ዓርሰ እምነታ ይቕንስ እሞ ብትኽክል ምውድዳር ይኣብያ እቶም ኣንጻር ጉጅለ ከም ዝስዕሩ ስለ ዝፈለጡ ኣዝዩ ደስ ይብሎም ኣብ ዕረፍቲ ሰዓት ሩባይ ኣብ ኣንጻርኪ ቅልጣፈ ጥራይ ኣትኩር ኢሉ የበረታትዓ ካብኡ ቻው ብምሉእ ዓርሰ እምነት ተመሊሳ ብቕልጣፈ ሰንዘረቶ ናይ ክቢ መሃረምቲ ነታ ኣንጻር ኣውዲቓ እቲ ውድድር ትስዕር እሞ እቲ ጉጅለ ተሓጓስ ብተሓጓስ ይኸውን ድሕሪ እቲ ውድድር ሃው ኣብ ዝሓለፈ ዓመት ስዒሩ ጸጉሩን ክቑረጽ ዝገበረ ተጻዋቲ ይረኽቦ እሞ እንተተሃዳድሞ ብስሕተት ናብ ናይ ኣዋል ክዳን መቐየር ክፍሊ ይኣቱ እሞ ንቻው ይረኽባ
نساون قوي انت بالأفا يحزامو تنقصو هاندبت شمو انت تصوع جن نسخا اتيه ببناي تيكاندو كوخوب قديخ أنا ناتس ألاي كابزي سبن كامل تحجزن إلو يحشيها نساون أميناتو نتودي ببقعتا تسعرو نمسكان نيمسح قبجا يقرب اللامو يرقتا مسي أن مسهاو فتو مسأل انت جمرا كم زحسوا ترديوا حريقة قديفة تتخيد انت دولة لا ايل اعلن سلازبالتو بعلو كاللي شامزيو يوان نابتي بيت مقبئ ان اتي يرئيمو تخطي لو انت اتي يوان مسجاوي رخبو كابو حبيرهم انت سارحن عداهم انت النخاخو رأيو مغنى جمر بسبعيتو هاو او قدم اتي بيت مرتد اتوئيلو انا درفلا ناي فيور هياب انا قربلا كال اي انا قلدخن كام زخونكا يفلدي لك عبتو شعوس عطرباي مزيئون هاو أبزي بيت مرتقب وشتي كم زعيت نجار مكبر أي فكرن إلو تطويبلو كابو لممد إننا جبرت كاب هاوستل أخد بدبي بس حمو شاو أب علم كاب زلو أول كلن أزياك أنجو يزبل صحف كام زنبرة تري نساقن حريقات وتسمو دي سرع خازي تطويبل كاول بي النقل دخا يكون كن انت بلا يوانون شعي مسمو ناب هاو قرب إلو كمي ألخا أنت بلو إذي نجر نعحك التحاسبكا يبولن بسبحي تشاو أبتي وددر أنت الساتف هاو كرياي مزن ناي تشاو التخرات ملؤنا هاو مخانو زرعي رباي حسابك كي خفافلكي أبتي وددر تراي أتكري اتي وددر تجميرو تشاو كل الزرات تسعر أبتي شو ساعات إنجر حفتك تسعر أنت بل تشاو أبرتاتي عتا تسعر مو نتشاو أزيز مسكن إلا يعرغ ناب جزاءنا تملسات كلا هاو أمن قد تطويب بلامو ممهر جان كره بأي إلو بحاسوت فقراو حتى كقرب الله حزواي خيد نساون بشم أباس لزا حسوا بخيا قديفاتك تخيد أنت بل هاو أنا نعقي كل جزاء حق أنياي نعينيتي كان دهوت أزياد لايو أبكم زعينت نقرات جزا كبخن أيدلن إلا قديفات تخيد بخالقت اتاوانا أسلتاني تشاو نايجان قوالو مخانا انت فلت مسؤو ناي قدم سلئي سلازلوا ناي تشاو شمكاب تزرزر توزو ناي تشاو أنصار توداداريت حرف نتبتا مزقب أب عرف ساعات رباي أمرخي اندعر تتقيم كلو بزقب السعريخي اتي صوتا انت جمر تشاو أمرات تتقيما بزدنق كالتا نتا أنصارانين أو دقا اتي صوتا تسعر دحري اتي عاوت اتقوجل ناي كرميلا صوتا انت تصاوتو اتي جوكير نتشاو انان رباي يبزحم كلهم بحبار نخبلعو انت قددوهم بحبار يبلعو كام محفارو مستلعلا قصم يرهزو تشاو نمملات قصات حسيبا انت متس ابتك المباري رباي هاندبت اتوئيلو ترئيمو تسمبت أبو جنبارا مستدقفت بحيال دخام دقاسي وسدا نايتو جوجل أبالات فيلم كرئيو انتخادو تشاو دقاس لز وسدا نعا بحقو وحازلو نابقوزي وسدا تنجي دما نابنا يوان قزاش هاي كفلحلا انتخيد ناي انجوريس أقر متحز رئيا نعا استدالو هياب انت مسلا نسقن نتشاو نفس أمول الدر طبق عدل ممناي يهبا بس ابعيتو اتناي فصامه وددر معالتي وددر قدمي مجمارو سلامتا انت اللواوطو تينجيو اتناي انجر صغر متحازي ابناي تشاو صغر رياتو ازي من هيبكي ياني يهبن انت بلا بحرقان ازي متحاز صغري ناتي طراي ايو الا اتي صوتا جميراني تشاو بچكانه مرام تجمر تشاو سمبيداك تتقعب زي مخالا ناي تينجي نطبي يوسخ أب عرفت ساعات رباي نابتغا قريبو نخت سعر ملء أمنة مبرتات عنيبا اتي صوتا مستجمرة تينجي مسياتو دغامو انت اللعالقن كام تسللتي نابتشاو تلعال تشاو أبو أجيانك دنزيزو انت رأيا قال أي ملء دفرات رخيبان مقلاس انت اللعال دحري ناي تينجي كبيد مهارمتي تشاو نفسات حتاب موداق اتي صوتات سعر أبتي شع ساعات رباي انها ونعا انملعال انها دمي مزو رباي قديمو العلوا نساون أبنا يوان جزا تنقح بسعرتها ولاكوا انت حزنت أبقى يبرتاتها بمقصال اتاوانا أسلتاني تعبينا يسلطنا بروغرام تدالو هاو نتا أسلتاني تقربا بمخانو يوان نمبقال اندحر زي توداديرنا نايسنك تمار أيئتين تبلومو يوان نشاو إلو اتي فتناك قبل انت بل بعلا كيدا ناو تكرخرو نسكع أزيد أنكرناي في يرمى قمتي بحنت مهرمت انت سيركيو سعر كمالتي بلامو نسون بحنت مهرمتي يسبرو
ንሳውን ሙሉእ ሓይላት ተጠቂማ ኣብ ኣየር ብምዛር ሪከርድ ዝኾኑ 3 ተኸታተልቲ መሃረምትታት ትስንዝር እቲ መቐመጢ መጀመርያ ዋላ ኣይዝሰበር ዳሕራይ ግን ተጨዳዲዱ ስለ ዝስበር ትስዕር ዮአን ናይ ሃውኣ ደን ምሕካም ናብ ወፃኢ ዓዲ ክኸይድ እንትብል ቻው ከም እትጽበዮ ቃል ተኣትየሉ እስክርቢቶ ብህያብ ትገድፈሉ እዚ ብሕቡእ ዝረኣየ ቲንግዩ እቲ እስክርቢቶ ሰሪቓ ንሳውን ሓቢራቶ ንምኻድ ትውስን ኣብቲ ኣውሮፕላን መዕረፊ ንዮአን ክትረኽቦ ከይዳ ኣልሻ ትስእኖ እሞ ባዕላ መጺኣ ንዓኺ ክሪኣ ይደልን እቲ እስክርቢቶ እውን ስለ ዘየድልዮ መሊስልከ እዩ ድሕሪ 2 ዓመት ቻው ናይ ብላክ ቤልት በዓል ዋና ኮይና ናይ ኣዋልድ ቀዳማይ ዋንጫ ካብ ናይ ሃውኢድ ተቐበል ኣብ ስልጠና ወቕቲ ሩባይ ኣብ ስራሕን ትምህርትን ኩሉ ግዜ ይሕግዛ ሃው በዚ ቀኒኡ ንዓኣ ኮኳሽማ ይጅምር ንሳ እንትሃርሞ ዝተወድአ ብምምሳል ናይ ኣባሓጉ ናይ ልደት በዓል ሓቢራቶ ንክትኸይድ ሓቲትዋ ተሰማማዕ ደስ ዝብል ናይ ክሳድ መጋየፂ ሂብዋ ናብ ናይ ልደት ፓርቲ ይኸዱ ብኻልእ ገጽ ሩባይ ኣብ ገዛ ኮይኑ ብጭንቀት ሰዓት እናርኣየ ይጸንሕ ሃው እንተፋንያ ኣብ መንጎ ክልቲኦም ባእሲ ይለዓል ሃው ከዓ ጎበዝ ስለ ዝኾንኪ ናይ ሩባይ ቤት ትምህርቲ ገዲፍኪ ናባይ ንዕይ እንትብላ ሩባይ እናሰምዓ ንሳ ግን እምቢ ትብሎ በዚ ዝሓረቐ ሃው ንሩባይ ኣብ ቅድሚ ሰብ ይሃርሙ እንተኾነ ግን ኣብ ዝሓለፈ 2 ዓመታት ሩባይ ኣዝዩ ጠንካራ ስለ ዝነበረ ንሃው ስዒርዎ ዋና ኣሰልጣኒት ንሃው ኣብ ዝሓለፉ 2 ዓመታት ብቁም ነገር ሰልጠንኻዮ እዩ ብኻልእ ገጽሚ ሩባይ ንቻው ከም ዝፎትያ በፂሕሉ ኩሉ ግዜ ብምግቢ ብትምህርቲ ዝትሕግዛ ንስኻ እንተኾይንካ እዚ ፍቕሪ እንድሕር ዘይከይኑ ካልእ እንታይ ይበሃል እናበለ እንትሕጭጮ ዮአን ብቁም ነገር ምሕሳብ ይጅምር ሃው ስልጠና ክጅምር እንትኸይድ ንቻው እንድሕር ናፊቐኪ መጺኺ ሕተት እንድሕር ምባሉ ንሩባይ ንቻው ሓደራ ኢልዎ ይኸይድ ሩባይ ኣብ ስልጠና ወቕቲ ጸጉሪ ስለ ዝቸግረኪ ተቆረጽዮ ይብላ እሞ ንሳውን ገንዘብ ንምቑጣብ ኣብ ዕዳጋ ዘሎ ሓደ ሽማግለ ከይዳ ብነፃ እንትቁረጽ ጸጉራ ኣበላሽዋ ይዕረቕታ ይስሕቓ ካብ ወፃኢ ዓዲ ዝተመልሰት ቲንግዩ ንዓለም ለኻ ውድድር ንኽትዳሎ እታ ኣሰልጣኒት ቻው ንከውፅኣ ንሩባይ እንትሓቶ ሩባይ ከዓ ንሳውን እኮ ናይ ምውድዳር ምስል ኣለዎ እየ ኢሉ ኣብ ዝቕጽል ሰሙን ኣብ መንጎ ክልቲኦም መጻረዪ ውድድር ይውስን ሩባይ ቻው ናብ ዝተፈትዮ ቤት ምግቢ ወሲድዋ ሓቢሮም እንትምገቡ እቶም ሰራሕተኛታት ፍቑራት መሲሎሞም ፎቶ ይስእልዎም ንሶም እውን በቲ ፎቶ ኣዝዩ ደስ ይብሎም ኣብዚ መንጎ ዮአን ካብ ወፃኢ ዓዲ ተመሊሱ ቻው ንምእላሽ ናብ ናይ ምሸት ዕዳጋ እንትኸይድ ቲንግዩ እውን ተኸተሎ ኣብቲ ዕዳጋ ውሽጢ ቻው ናይ ስትሮቨሪ እንዳ ጸጉሪ እንትርኢ ዮአን እና ቲንግዩ ይመጹ ቲንግዩ በቲ ጸጉሪ ኣቁራርጻ እናስሓቐት ሩባይ ምስ ጓል ኣንስተይቲ ዓርኩ ክሊፕ እናገዝአ ክርእዮ ሓሲባ ኣይፍልጥን እንትብል ቻው ፍቑራት ኣይኮናን ኢላ ተኸራኺራ ንዮአን ተሰናቢታቶ ትኸይድ ብጽቢሕቲ ዮአን ናይ ጉጅሉ ዶክተር ኮይኑ ምምዳቡ እታ ኣሰልጣኒት እንትናገር ቻው ኣዝዩ ደስ ይብላ ካብኡ ኣብ ናይ ቻው ልደት መዓልቲ ሩባይ እቲ ኣብ ዕዳጋ ዝፈትየቶ ናይ ስትሮቨሪ ክሊፕ ኣብቲ ኣብ መቐመጢ ይገብሮ ዮአን ከዓ ሓድሽ ናይ ስልጠና ክዳንን ደብዳበን የቐምጣላ የዕረኽታ ሰርፕራይዝ ምስ ገበርዋ ቻው እቲ መቆለፊኣ እንትኸፍቶ እቲ ደብዳብን ክሊፕን ትረኽቦ ኣብቲ ዕዳጋ ሓቢርዋ ስለ ዝነበረ ክሊፕ ዝሃባ ዮአን ይመስላ ብተሓጓስ እቲ ክዳን ተኸዲና ናብ ናይ ዮአን ገዛ ከይዳ በሪ ኸፊቱ ኣእትይዋ ስለ እቲ ህያብ እንተመስግኖ ፍሽኽ ይብሉ ጸጉራ እውን ደስ ብዝብል መልክዕ ይቆርጸላ ኣብ ዝሓለፉ 2 ዓመታት ንምንታይ ዝደውልኪ እንትብላ ቲንግዩ ኣብቲ መዕርፎ ነፈርቲ ዝበለታ ኩሉ ትነግሮሞ እቲ እስክርቢቶ ትምልሰሉ ንስ እውን እቲ ሓቂ እንትፈልጥ በኣ ሓሪቑ ብጽቢሒቱ ናብ ቲንግዩ ከይዱ ኣነ ከም ንእሽተይ ሓፍተ እየ ዝርእየኪ ኢሉ እንተረድኣ ባእሲ ይለዓል ብኻልእ ገጽ ቻው ናይ ዮአን እቲ ሓድሽ ህያብ ዝኾነ ክዳን ንከይረስሕ ብምፍራሕ ኣብቲ ስልጠና ወቕቲ ብጥንቃቐ ትንቀሳቐስ ሩባይ እቲ ክዳን ዮአን ከም ዝሃባ እንትፈልጥ ኣዝዩ ሓሪቑ ኣረጊት ክዳን ክትኸዲን ክንዕይ ይብላ እሞ ክልቲኦም ኣውደት ዓርሲ ብዓርሶም ብሕርቃን ይረኣዩ እንተኾነ ግን ሩባይ ናይ ቻው እቲ ኣረጊት ክዳን ከም ዝጽበባ እንትርኢ እቲ ክዳን ወሲዱ ሙሉእ ለይቲ እናሰፈየን እናጸገነ ይሓድር ንግሆ ኣብቲ በር ኣቐሚጡ እቲ ክዳን ምስ ረኣይቶ ደስ ኢልዋ ንሩባይ ተመስግኖ ድሕሪ ሰሙን ናይ ቻው እና ቲንግዩ ውድድር መዓልቲ በፂሑ ቲንግዩ ናታ ትኹረት ንምስሓብ ብዙሕ ካሜራን ጋዜጠኛታትን ሒዛ ትመጽእ እቲ ውድድር ምስ ተጀመረ ብናይ ካሜራ ብልጭታ ዋላ እኳ ተቸገረት ዳሕራይ ግን ትኹረታ ኣኪባ ነጥቢ ንከይወድቓ ትከላኸል ኣብ ዕረፍቲ ወቕቲ ሩባይ እቲ ናይ ምስጢር መሳርሒ ንኽትጥቀም ይነግራ
ነጥበን ማዕረ ኮይኑ እቲ ጸወታ ብደቂቕ ኣፈላላይ ማዕረ ውፅኢት ስለ ዝተጠናቐቐ ኣሰልጣኒታት ድሕሪ ሓደ ወርሒ ካልኣይ ውድድር ንኽገበር ትውስን ካብኡ ንድሓር ፈተነአን በፂሑ ሩባይ ናብቲ ስልጠና ብዘይ ምምጽኡ ቻው ተጨኒቓ ኣብቲ ፈተና ትኹረትዘን ዮአን ከዓ ብስልኪ ንክነጋገሩ ገይርዎም ሩባይ ከዓ ደሓን ከም ዝኾነን ኣብ ፈተና ንኽተትኩር ይነግራ ድሕሪ ፈተና ዮአን ንዓ ናብ ሆስፒታል ሒዝዋ እንትኸይድ ሩባይ እናሓሰዋ ከም ዝኾነን ዝሓመመ ኣቦኡ ዘይኮነሲ ባዕሉ ሩባይ ከም ዝኾነ ትርዳእ ንሱ ከዓ ንምንታይ መፂኺ ኢሉ እንትቁጣዓ ንሳ ግን እናበኸየት ንምንታይ ኩሉ ነገር ትሓበኒ ንሱ እውን ንባዕታ እናፀረገ ካብ ዝንድሓር ኣየሓበክን ሕማሙ ኣዝዩ ስለ ዝበኣሶ ንጉዕዞን ስልጠናን ሽሙ ካብ ኮራናይ ካምፒ ዝርዝር ውሽጢ ይስረስ እቲ ምሽጥር ዝፈለጡ ዮአንና ኒን ጥራዮም ንሳ እውን ከምዚ ኸይድ እንትፈልጥ ሃው ካብቲ ዝርዝር ዘውፅኦ መሲልዋ ከይዳ ተሓቶ ንሱ እውን ኢድ ከምዘይብሉ ምስ ኣረዳኣ ብናታ ሕቶ መሰረት ንሩባይ ይነግሮ ሩባይ ናይ ጥዕና ምሽጥሩ ሓቢኡ ንቻው ክብል ሓቢሮም ክኸይድ ይሰማማዕ ኣብቲ ኣውሮፕላን መዕረፊ ሃው ንቻው ኣብ ኮርያ ውሽጢ እንተጠፊኺ ወይ ችግር እንተጋጢሙኪ ትድውል ኢኺ ኢሉ ስልኪ ይባ ቻው መንገዲ እንትስሕት ሃው ስልኪ ደውልላ ብዝለኣኸላ መኪና ናብ ዕራቕታ ትምለስ ኣብ መጠረሽታ ቻው ስዒራ ንሱ ድማ ሓሚሙ ስለ ዝነበረ ሽዑ ንሽዑ ነብሲ ስሒቱ ይወድቕ ናይ ቻው ኣቦ ገበኛ ከም ዝኾነ ይውረስ ስለ ዝነበረ ናቱ ንጹህ ምዃን ንምርግጋጽ ናይ ልቡ ሕማም እናበርትዐውን እንተኾነ ሓበሬታ የለሽ ኣብ መጠረታ እቲ ሓቂ ዝፈልጥ ሰብ እንተምልጠሉ ካብ ላዕሊ እውን ክወድቕ እንትብል ሩባይ ንባዕሊ ህይወቱ ኣብ ሓደጋ ኣውዲቑ ንዑ የድሕኖ ናይ ዝፎትያ ጓል ህይወትን ስራሕን ኣብ ሓደጋ ስለ ዝኾነ ሓቂ መስክር ኢሉ እንትልምኖ እቲ ሰብኣይ እውን ይሰማማዕ እዚ ሰምዐ ሃው ሩባይ ንቻው ክንደይ ዝኣክል ከም ዝፎትያ ይርዳእ ዮአን እውን ነቲ ሰብኣይ ሒዝዎ ይመጽእ እሞ ቻው ባዕሉ ዝኣልሸ መሲልዋ ተመስግኖ ካብኡ እቲ ሓቂ ወፂኡ ኣቦኣ ገበን ከም ዘይብሉ ይረጋገጽ ዮአን ንቻው ፍቕሪ ገሊጹላ ተሰማሚዓ ኢድኒ ተተሓሒዞም ከለዉ ሩባይ እናሃው ይመጹ ሩባይ ብዝረኣይ ነገር ልቡ ተሰይሩ ምንም ከይተናገረ ይወፅእ ሃው ንቻው ሒዝዋ ወፂኡ ካባይ ንላዕሊ ንዓኺ ዝፎትይ ክሰብ ኣሎ ንሱ ንዓኸይ ካብ ዘለዎ ፍቕሪ ዝተለዓለ ኣነ ባዕለይ ኢድ ሂበ እየ እንትብላ ከይትረዳ ይተርፍ ሩባይ እውን ሃው ንሳ ንዮአን ስለ እትፈትዮ ምስኡ ሕጉስ ትኹን ናታ ተሓጓስ ናተይ ተሓጓስ እዩ ስለዚ ፍቕረይ ከይትነግራ ኢሉ ኣምሒልዋ ስለ ዝነበረ ስቕ ይብል ዳሕራይ ሩባይ ዮአን ቴኳንዶ ዝገደፎ ንቤተሰቡ ክብል ከም ዝኾነ እቲ ሓቂ እንትበፅሐሉ ክሳብ ሕጂ ብስሕተት ስለ ዝተጠራጠረን ዕርክነቶም ብምብልሻይ ተጣዒሱ ካልኣይ ይዕረቑ ዮአን ንቻው ናብ ቆፀሮ ሒዝዋ እንትኸይድ ንሳ ግን ሕጂ እውን ስለ ሩባይ እናሓሰበት ንዑ ህያብ ትገዝእ ናብ ቻይና እንትምለሱ ሩባይ ናይ ልቢ ሕማም ስለ ዘለዎ ሃው ብቕልጡፍ ናብ ሆስፒታል ይወስዶ ሩባይ ኦፕሬሽን ክገብር እንትብል እታ ዋና ኣሰልጣኒት ብናይ ቲንጊ ቤተሰብ ተጽዕኖ ውዕላ ዓፂፋ ቲንጊው ናብ ዓለም ለኻዊ ውድድር ንምልኣኽ ከም ዝወሰነት ይስማዕ ሩባይ እቲ ኦፕሬሽን ገዲፉ ከይዱ ነታ ኣሰልጣኒት ይከራኸራ ሃው እውን ንቻው ሩባይ ንዓኣ ኢሉ ንባዕሉ ኣብ ሓደጋ ኣውዲቑ እናተቓለሰ ምዃኑ ክትፈልጥ ሒዝዋ ከይዱ ቻው ንዓይ ኢልኻ ህይወትካ ኣብ ሓደጋ ኣይተውድቕ እንትብሎ ይቋየቑ ሃው ጣልቃ ኣትዩ ሩባይ ክንደይ ዝኣክል ከም ዝፎትያን እቲ ምስክር እንተድሕን ኣብ ኢዱ ዝበፅሖ ጉድኣት ኩሉ ሓቂ ይነግራ ንሳ እውን ሰንቢዳ ንምንታይ ዘይነገርኻኒ ኢላ ኣብቲ ፓርቲ ቻው ስለ ሩባይ እናሓሰበት ተሓዝን ካብኡ ንዮአን ሩባይ መሲልዋ ከም እትፎትዮ ተናጊራ ቲንጊው እዚ ርእያ መስተ እንትደፍኣላ ሃው ይቆጣዓ ሩባይ መፂኡ ሒዝዋ ወፂኡ ሃው ንዮአን ቻው ዝትፈትዮ ንሩባይ እያ ኢድካ ሃብ እንትብሎ ዮአን ንሳ ክሳብ ዘይገደፈትኒ ኣይገድፈን ንሳ እውን ኣብቲ ስልጠና ኣዳራሽ ኮፍ ኢላ እናበኸየት ስለ ሩባይ እናሓሰበት ይመጽእ እሞ ፍቕራ ገሊፃ ንስሕተታ ኩሉ ይቕረይታ ተሓቶ ንሱ ገዲፍዋ ክኸይድ እንትብል ብድሕሪኡ ሓቒፋ እናበኸየት ካልኣይ ፍቕራ እንትገልጸሉ ሩባይ ሓቒፉ ይረጋጋዓ እዚ ዝረኣየ ዮአን ልቡ ይስበር ብጽቢዕቱ ናይ ቻው እናቲንጊ መጠረሽታ ውድድር መዓልቲ ይበጽሕ ሩባይ ግን ኦፕሬሽን ብዘይ ምግባሩ ሕማሙን ቢእስዎ ጸወታ ከይበላሽ ከይተናገረ ወፂኡ ኣብ መሬት ወዲቑ ዮአንና ሃው ናብ ኣምቡላንስ የእትይዎ ኣብቲ ውድድር ቻው ዝኾነ ሕማቕ ነገር እናተፈጠረ ምዃኑ ይሰምዓ ኣብቲ ኣምቡላንስ ውሽጢ ሩባይ ንዕረኽቱ ንቻው ምንም ከይትነግርዋ ኣብቲ ሆስፒታል ውሽጢ ሩባይ ስለ ንሳ ዝነበሩ ጽቡቓት ትዝታ እናሓሰበ ካብ ዓይኑ ንብዓት እናፈሰሰ ካብኡ እቲ ጸወታ እንታይ ምዃኑ ከይሰምዐ የዒንቱ ብስቕታ ይኸደን ንሳ እውን እዚ ከይፈለጠት ውድድራ እንትቕጽል እናርአየና
ፊልምና እውን ይወዳእ እቲ ፊልም እንድሕር ተመቺኩም ላይክ ግበሩ ቻናልና ሓድሽ ዝኾንኩም ድማ ሳብስክራይብ ብምግባር ቤተሰብ ይኹኑ ክሳብ ብኻልእ ፊልም ንራኸብ እውን ሰሰናዩ ንዓኹም ይኹን